ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ ኣርእስትና ከዓ ብዛዕባ ትራያንግልስ ይኸውን ወይ ከዓ ስሉስ ኩርናዕ ንብሎም። እዚኦም ከመይ ጌርና ናይዞም ኤርያ ገለ ንሰርሕ ክንርኢ ኢና፣ ናቶም ስፍሓት ማለት እዩ። ስፍሓት ከመይ ኢልና ናቶም ክንሰርሕ ንርኢ ኢና። ኦኬ፣ ንኺድ ናብኡ ከብለኩም። ቅድሚ ምጅማርና ግን ክንደይ ዓይነት ትራያንግልስ ከም ዘለዉ ክንርኢ ማለት እዩ። ዝተፈላለዩ ዓይነት ትራያንግል ኣለውና። በቲ ዓቐኖም ክንሪኦም ንኽእል ወይ ከዓ በቲ ኣንግል ናቶም ክንፈልዮም ንኽእል ማለት እዩ። ንኣብነት ኣብዚ ቀዳመይ ዘላትና ኣብዚ ኢኳሌትሪያል ትራያንግል ትብል ዘላትና እንታይ ማለት እዩ? እቲ ሳይድ ዝኸምዚ ኢሉ ሕጂ ንኣብነት ስሉስ ኩርናዕ ኣላትና። እዚ ስሉስ ኩርናዕ እዚ እንታይ ይብለና ኣሎ? እዚ እዚስ ማዕረ ይብለና ኣሎ። እዚ ማለት እዚ 10 ሰንቲሜትር ተኾይኑ እዚ ከዓ 10 ሰንቲሜትር እዩ። እዚ ከዓ 10 ሰንቲሜትር እዩ። እዚ ከምዚ ዓይነት ሳይድ ከም ዘለዎ ስሉስ ኩርናዕ ዓይነት ቅርፂ ዘለዎ ኢኳሌትሪያል ትራያንግል ንብሎ ማለት እዩ። ከምኡ ተባሂሉ ዝፅዋዕ። እዛ ካልኣይቲ ከዓ ኣይዞሰለስ ትራያንግል ትብል ዘላ፣ እሳ ከዓ እቲ ክልተ ሳይዳ ማዕረ እዩ ማለት እዩ። እቲ ክልተ ናታ ሳይድ ማዕረ ይብለና ኣሎ። ጥዑይ ገይረ እኮ ይስእሎን ዘለኹ ግን ኣብ ተሳኢልና ኣሎ ንሪኦ ኣለና። ኦኬ፣ እዝን እዝን ማዕረ እዩ ዝብለና ዘሎ። እዚ ከዓ እዝን እዝን ማዕረ እዩ ማለት ከዓ እዚ ሓሙሽተ ተኾይኑ እዚ ከዓ ሓሙሽተ ይብለና ኣሎ። እዚ ዝተፈለየ ይብለና ኣሎ፣ ዋላ ሸውዓተ ክንብሎ ንኽእል ማለት እዩ። ስካለን ትራያንግል እንድሕር ኮይኑ ከዓ ኩሎም እቶም ሳይድ ማዕረ ኣይኮነን፣ ማዕረ ኣይኮኑን ይብለና ኣሎ ማለት እዩ። እዚ ኣርባዕተ ተኾይኑ እዚ ሸሞንተ፣ እዚ ሰለስተ ዝኾነ ማለት እዩ። ክኾኑ ይኽእሉ ዝተፈላለየ። እዚኦም ብከምዚ ክንፈልዮም ንኽእል ማለት እዩ። ኦኬ፣ ኣብዚ ዘለዉ ከዓ እዞም ብኣንግል ናቶም ክንፈልዮም ንኽእል ኢና ማለት እዩ። ንኣብነት ኣብዚ ኣኪት ትራያንግል ዘሎ እንድሕር እቶም ኣንግል ሰለስቲኦም እቶም ኣንግል ኣብዚኣ ዘሎ፣ ኣብዚኣ ዘሎ፣ ኣብዚኣ ዘሎ ኣንግል እንድሕር ትሕቲ 90 ዲግሪ ኮይኖም ተደሚሮም ማለት ሰለስቲኦም ተደሚሮም ትሕቲ 90 ዲግሪ እንተኮይኖም ኣኪት ትራያንግል ይበሃል ማለት እዩ። ከምኡ ተባሂሉ ዝፅዋዕ። ንኣብነት እዚ 20 ሰለስቲኦም ዋላ 20 ንበሎም፣ ከምኡ እንተኮይኖም ሰለስቲኦም እዚ 20 ዲግሪ እንድሕር ኮይኑ እዚ ሓደ 20፣ እዚ ሓደ ከዓ 20፣ ሰለስቲኦም 20 ተኮይኖም 60 ክመፅእ እዩ። ኣኪት ትራያንግል ተባሂሎም ክፅውዑ ይኽእሉ ማለት እዩ። ኣብዚ ከዓ ኣለና እዚ ራይት ኣንግል ትራያንግል ዝብል፣ እዚ ራይት ኣንግል ትራያንግል ኢሉ ይፅዋዕ። እዛ ካልኣይ ዘላትና እንታይ ማለት እዩ? ሓንቲ ኣንግል ናታ እንድሕር 90 ዲግሪ ኮይና ራይት ኣንግል ትራያንግል ትበሃል ማለት እዩ። እዚ ማለት እዛ ኣብዚኣ ዘላ ኩሉ ግዜ 90 ዲግሪ እዩ። ምክንያቱ ትኽ ዝበለ ኣለና ካብዚ ምድሪ ተጀሚሩ 90 ዲግሪ እዩ። ኦኬ፣ ከምኡ እንተኮይኑ ራይት ኣንግል ትራያንግል ተባሂሉ ዝፅዋዕ። ኦኬ፣ ኦብቲዩስ ትራያንግል እንድሕር ኮይኑ ከዓ ሓንቲ ኣንግል ናታ ማለት እዩ። ሓንቲ ኣንግል ናታ እንድሕር ትሕቲ 90 ዲግሪ ኮይና፣ ልዕሊ 90 ዲግሪ እንድሕር ኮይና ሓንቲ ኣንግል ናታ፣ ሶሪ፣ እዚ ምክንያቱ እዚ ልዕሊ እዩ። ኦኬ፣ እንድሕር ከምኡ ኮይና እዚኣ ንኣብነት 100 ዲግሪ እንድሕር ኮይና እተን ካልእ ብዘየገድስ ዋላ 20 ይኹና ኦብቲዩስ ትራያንግል ተባሂሉ ይፅዋዕ ማለት እዩ። ኦኬ፣ እዚ ኣኾለና ክንደይ ዓይነት ብኸመይ ንፈላልዮም ትራያንግል ኢና ክንርኢ ፀኒሕና። ሕጂ ንኺድ ናብቲ ኤግዛምፕላት ኣለና። ኦኬ፣ ሕጂ ንዝኾነ ኤርያ ኦፍ ትራያንግል ዝኾነ ስሉስ ኩርናዕ ናቱ ስፍሓት ክንረክብ እንድሕር ኮይና እንታይ ኢና ንገብር? ኤርያ ኢዝ ኢኳል ቱ ቤዝ ታይምስ ሄይት ዝተመቐሎ ንክልተ ማለት እዩ። ወይ ከዓ ኩሉ ሓደ እዩ። ወይ ከዓ ከምዚ ተጌርና ኤርያ ናቱ እንድሕር ዋን ሃፍ ዝረብሖ ቤዝ ታይምስ ሃይት እንድሕር ጌርና ኩሉ ሓደ እዩ። ምስዚኣ እዚኣን እዚኣን ሓደ እየን። ክልቲአን ሓደ እየን። ምክንያቱ ንሓደ ነገር ብክልተ ምቆሎ ወይ ከዓ ብፍርቂ ተርቢሕካዮ ማዕረ እዩ ዝመፅእ። ንኣብነት እንድሕር ን10 ብክልተ መቒልናዮ ሓሙሽተ ይመፅእ ማለት እዩ። ን10 ከዓ እንድሕር ብፍርቂ ኣርቢሕናዮ 1/2 ወይ 0.5 እንድሕር ኣርቢሕናዮ ሓሙሽተ እዩ ዝመፀልና። ካልኩሌተር ጌርና ቸንጎ እቲ ምክንያቱ ፎርሙላ ብዝኾነ ብካልእ ክትሪእዎ ትኽእሉ ስለ ዝኾንኩም እየ። ግን ኩሉ ሓደ እዩ፣ ኩሉ ሓደ እዩ። እንድሕር ኣርቢሕካዮን ወይ ኦቨር ቱ ጌርካዮን ሓደ እዩ። ኦኬ፣ ኦልራይት፣ ሕጂ ተረዲእና ኣሎ እቲ ፎርሙላ ማለት እዩ። እቲ ፎርሙላ እንታይ ምዃኑ ንሓደ ስሉስ ኩርናዕ ናቱ ኤርያ ክንረክብ ድሕር ኮይና Area is equals to base times height over 2 ማለት እዩ። ኦኬ፣ ንኸይድ ኤግዛምፕል ኣለና። ኦኬ፣ እዛ ቀዳሚት ዘላትና ኣብነት፣ እቲ ንውሓት፣ እቲ ሃይት 4 ኣለና። እቲ ቤዝ ከዓ እቲ መሰረት ማለት እዩ። እቲ ንውሓት እቲ ቤዝ ከዓ 9 ሜትር ኣለና ማለት እዩ። ሕጂ እቲ ፎርሙላ ናይ ኤርያ ናይ ትራያንግል ከዓ ዝብለና area is equals to base times height divide 2። ኦኬ፣ ሕጂ በዚኣ ጌርና ኖርማል ክንሰርሓ ንኽእል ማለት እዩ። ሕጂ ግን ንኣብነት ከረዳእኩ ንምንታይ እያ ከምዚ ኢላ እዛ ፎርሙላ እንተሰሪሓ፣ ምክንያቱ እንድሕር ጥዑይ ጌርና ተረዲና ንድሓር ኣብ ከለና ኣብ ክንዲ እቲ ፎርሙላ ምሽምዳድ ኣብ ከለና ክንሕዞ ንኽእል ማለት እዩ። ንኣብነት ንሓንቲ ርቡዕ ኩርናዕ እንድሕር ኣላትና፣ ሬክታንግል እንድሕር ኣላትና፣ ናይዚኣ ኤርያ ክትረኽቦ ድሕር ኮንካ፣ ሕጂ እዚ ናታ ቤዝ ንበሎ፣ እዚ ከዓ ናታ ሃይት ንበሎ ማለት እዩ። ኦኬ፣ እንድሕር ናይዚኣ ኤርያ ክትረኽቦ ተኾንካ፣ ኤርያ ናይዚኣ ብሬድዝ ታይምስ ሃይት። ኦኬ፣ እዚኣ ናይዚኣ ማለት እዩ፣ ናይዚኣ ፎርሙላ እያ ማለት እዩ። ስለምንታይ ናይዚ ፍርቂ ብክልተ ንመቕሎ ኣለና ናይ ስሉስ ኩርናዕ እንድሕር ኮይኑ፣ ምክንያቱ እንድሕር እንተርኢናያ ነዚኣ እንድሕር ሕብሪ እሞ ክንቅይር፣ ኦኬ፣ ዋላ ብጫ ክንገብሮ። ኦኬ፣ ኦኬ፣ እንተርኢናያ እዚኣ ካብዚኣ እንድሕር መቒልናያ ልክዕ ሓንቲ ስሉስ ኩርናዕ እያ ትመፅእ ዘላ ካብ ፍርቂ ተመቒልናያ። ምክንያቱ እዚኣ ተርኢናያ ማለት እዚኣ ዘላ፣ እዚኣ እንድሕር ዘላትና እዚኣ ማለት እዩ ሓንቲ ስሉስ ኩርናዕ ኮይና። ስለዚ እዩ ከዓ ዝተመቐሎ ንክልተ ንገብር፣ ምክንያቱ ክልተ ስሉስ ኩርናዕ ትኸውን ኣላ። ናይ ሓንቲ ርቡዕ ኩርናዕ እንድሕር ኮይና ኮና ቤዝ ታይምስ ሃይት ጌርና ንረኽቦ ማለት እዩ። እዚኣ ግን ምልእቲ ርቡዕ ኩርናዕ ስለ ዘይኮነት ብፍርቂ ንመቕላ ማለት እዩ፣ ወይ ብፍርቂ ነርብሓ። ኦኬ፣ ሕጂ ናይዚኣ ከለና ነቲ ኤርያ ክንረኽቦ ተረዲእኩም ይኸውን እቲ ፎርሙላ ብኸመይ ስለምንታይ ይኸውን መፅዩ። ኦኬ፣ ሕጂ እንታይ ንገብር? ኤርያ ኢልና እቲኣ ፍሉጥ እዩ፣ 9 ኣለና፣ ዝረብሖ 4። ኦኬ፣ ዝተመቐሎ ንክልተ ኣለና ማለት እዩ። ሽዑ 9 ዝረብሖ 4 ዋላ ካልኩሌተር ክንገብር ንኽእል ማለት እዩ። ክንደይ ኣለና ማለት? 36 ማለት እዩ። 36 ኣብ ርእሲ 2 እንተጌርናዮ ከዓ 18 ይመፅእ ማለት እዩ። ካብኡ ኩሉ ግዜ ክንርስዖ ዘይብልና እቲ ዩኒት ናቱ ሜትር ስለ ዘሎ ሜትር ስኩዌር ንገብሮ ማለት እዩ። ምክንያቱ እንድሕር ኣብ ኣልጀብራ ኣብቲ ዝሓለፈ ቪድዮታተይ ዝምሃርክዎ ተዘኪርኩሞ፣ እንድሕር ሓደ ኣልፋቤት ምስ ሓደ ኣልፋቤት ኣርቢሕካዮ፣ እዚ m ስኩዌር መፅእ። ዋላ ንኣብነት 2፣ ንኣብነት እንድሕር n ዝረብሖ n እንድሕር ጌርና n ስኩዌር መፅእ ማለት ዝኾነ ሕጂ ብኸምኡ እዩ ከምኡ ዝመፅእ ማለት እዩ። ኦኬ፣ ኣብ ኣልጀብራ ኣብቲ ዝሓለፈ ቪድዮ ምሂረ እየ ነይረ እዚ። ኦኬ፣ ሕጂ 18 ትመፅእ ማለት እታ መልሲ ኣብ ክላስ ሲምፕል ቀሊል እዩ። ኦኬ፣ ካልኣይቲ ከዓ ኣላትና ማለት እዩ። ካልኣይቲ ሕቶና ከዓ ሕጂ ዋላ ከምዚ ክመፀና ይኽእል እዩ ማለት እዩ። ኩሉ ግዜ እዚ ከምዚ ዓይነት ስሉስ ኩርናዕ ግድን እቲ ሃይት ዘይብሉ ከምዚ ኢሉ ክመፅእ ይኽእል እዩ፣ ከም ዝበለ ማለት እዩ። ሕጂ እቲ ፎርሙላ ከዓ ኤርያ ከም ስለ ዝብል ቤዝ ታይምስ ሃይት 2 ስለ ዝብል፣ ሕጂ ብዚ ንውሓት የለን ማለት ኩሉ ግዜ ኣብዚ ክወሃበና ኣለዎ። ኣብዚ ዝኾነ እንተዘይተዋሂብና እቲ መልሲ እቲ ኤርያ ናቱ ብካልእ ኣገባብ ይስራሕ ማለት በዚ ቤዚክ ዝኾነ ፎርሙላ ይስራሕ። ንሱ ግን ደዓን ኣብ ኣናዘር ኣብ ሃይ ሌቨል ተኮይኑ ብካልእ ጌርካ ይስራሕ ማለት እዩ። ኦኬ፣ እሱ ናቱ ኣንግል ረኺብካ ገለ ጌርካ ኢኻ ትሰርሖ። ኦኬ፣ ደሓን ከምዚ እንድሕር ኮይኑ ግን እንታይ ንገብር? ናይዚኣ ክሳይ ንረክብ፣ ናይዚኣ እታ ሃይት፣ እዚ ከዓ እቲ ቤዝ ማለት እቲ መሰረት ዘሎ ናቱ እሱ እዩ። ሕጂ እንታይ ኢና ንገብር? ነዚ ከምዚኣ ሲምፕል ማለት እዩ። ኣብዚ ግን ስለ ዝተዋሂብና ኣሎ፣ ኣብዚ ከዓ ተዋሂብና ኣሎ፣ ዋላ ሓደ ፀገም ኣየምፅን እዩ። ግን ኣብ መፃኢ ዝኾነ ሕቶታት ከምዚ ከጋጥመኩም ይኽእል እዩ። ምክንያቱ ግን ሓደ እዩ እንተሓሲብናዮ፣ ንኣብነት እዚኣን እዚኣን ኢና ነርብሓ ዘለና። እዚኣ እንድሕር ፍርቂ ደሓን ንበላ፣ እዚኣ እንድሕር 10 ኢልናያ፣ እታ ብሬድዝ እዚኣ መሰረት፣ ኦኬ፣ እዚኣ ከዓ 5 ንበላ ደሓን እታ ንውሓት። ሕጂ እንታይ ኢና ንሰርሕ ዘለና? ናይታ ሓንቲ ፍርቃ ከምዚ ኢላ ዘላ ንሰርሓ ኣለና፣ ናይታ ሓንቲ ፍርቃ ከዓ ንሰርሓ ኣለና ማለት እዩ። ከምኣ ጌርና ኢና ንሰርሐን ዘለና ማለት እዩ። እንድሕር ነዚኣ 5 ዝረብሓ 5፣ እዚኣ ከዓ 5 ዝረብሓ 5 ተኮይኑ 25፣ 25 እንድሕር ኮይነን እታ ሓንቲ እዚኣ ሽዑ እንታይ ክትከውን እያ? 25 ዝተመቕሎ ንክልተ ተጌርና 12 ነጥቢ ገለ ይመፅእ። 25 እዚኣ ከዓ ከምኡ 12.5፣ 12.5 ማለት እዩ። ንክልቲአን እንድሕር ደሚርናዮም ብድሕሩ 25 ይሂባና ማለት እዩ። ሕጂ እንታይ ክብል ኢለ? ነዚኣ እንድሕር ኣብኡ ከለና ኣርቢሕናያ ግን ነዚኣ ንኣብነት 10 እዚኣ ኣብኡ ከላ እንድሕር እዚኣ ብሙላእ 10 ዝረብሖ ሓሙሽተ ኣለና። ኣብ ዝተመቕሎ ንክልተ ተጌርና 50 ክመፅእ እዩ ማለት እዩ። 50 ዝተመቕሎ ንክልተ ከዓ 25። ኩሉ ሓደ ሕጂ እንታይ ክብለኩም ኢለ? እቲ ስለምንታይ እቲ ፎርሙላስ ሓደ እዩ። ኦኬ፣ ሕጂ ንኸይድ ናብታ ሕቶና ማለት እዩ። ኦኬ፣ ኣብዚኣ ሕጂ እቲ ቤዝ ዘሎ እቲ ናትና ሽዱሽተ እዩ። ኦኬ፣ እቲ ከዓ ኣርባዕተ እዩ። ካብኡ ኣብ ርእሲ ክልተ ኣርባዕተ ዝረብሖ ሽዱሽተ ከዓ 24 እዩ። 24 ዝተመቕሎ ንክልተ ከዓ 12 እዩ። ኦኬ፣ 12 ሴንቲሜትር ስለ ዘሎ ሴንቲሜትር ስኩዌር ንገብር። ኦኬ፣ እታ መልሲ እዚኣ እያ ማለት እዩ። ኦኬ፣ ንኽድ ናብታ ሳልሰይቲ ኤግዛምፕልና። ኦኬ፣ እዛ ሳልሰይቲ ዘላትና ሕቶ ከዓ እንታይ እዩ ዘለና ኣብዚ ንህለና? እቲ ኣብዚኣ ፍልይ ዘብላ ግን እዚ እቲ ሃይት ዘሎ ኣብዚ ኣኖውን እዩ ዘሎ፣ ኣይተፈልጠን ማለት እዩ። እዚኣ ከዓ ራይት ኣንግል ትራያንግል እያ ማለት እዩ። 90 ዲግሪ ኣለዋ እዚ። እዚኣ 90 ዲግሪ እያ፣ ምክንያቱ እንድሕር ርኢናዮ ከምዚ ኢሉ ስትሬት እዩ ዘሎ። እዚኣ 90 ዲግሪ ማለት እዩ። ኦኬ፣ ሕጂ እዚኣ እቲ ፀገም ዘሎ እዚኣ እቲ ክስታይ ንፈልጦን ኢና ማለት እዩ። እቲ ኣብዚኣ ድሕሪ እቲ ኤርያ ተዋሂብና እቲ ቤዝ ታይምስ ሃይት ኣለና፣ ዝተመቕሎ ንክልተ እንድሕር ጌርና፣ ምክንያቱ እቲ ቤዝ ኦኬ ኣለና፣ እቲ ሃይት ግን የብልናን። ከመይ ጌርና ክንሰርሓ ንኽእል ማለት እዩ። ሕጂ እዚ እንታይ ኣሎ ዝበሃል? ፓይታጎራስ ቴረም ዝበሃል ፎርሙላ ኣሎ ማለት እዩ። እዚ ፓይታጎራስ ቴረም እንታይ እዩ ዝሕግዘና? ነዚ ሳይድ ምርካብ እዩ ዝሕግዘና። እዚ ወይ ከዓ እዚ ማለት እዩ። ክንደይ ምዃኑ ነውሓት ናቱ እዩ ዝሕብረና። እሱ እንታይ እዩ ዝብል? ሲ ስኩዌር ይብል። C square is equals to B square plus A square። ኦኬ፣ እዚ እንታይ ማለት እዩ? ኣብ ራይት ኣንግል ትራያንግል እንታይ ኣሎ? እቲ ዝነውሐ ሳይድ ናታ ማለት እዩ። ዝነውሐ ሳይድ ሲ ከም ሲ ጌርና ንወስዶ ወይ ከዓ ሃይፖትነስ ዝበሃል ማለት እዩ። እሱ ነዚ ሪፈር ዝገብር እንታ ዝነውሐት። እተን ካልእ እንድሕር ቀያየርና ወላ ሓደ ፀገም ዝበሃል እዩ። ምክንያቱ እቲ ፎርሙላ ዝተፈለየ ይመፅን እዩ ማለት እዩ። ወይ እዚኣ ኤ ወይ እዚኣ ቢ ተጌርናያ ኩላ ሓደ እዩ። ንኣብነት እዚኣ እንድሕር ቢ ጌርናያ እዚኣ ኤ ክንገብራ ንኽእል ማለት እዩ። ኦኬ፣ ካብኡስ እንድሕር ንሲ ኦረዲ ንፈልጦ ኢና። ንቢ ከዓ ንኤ ንዚኣ እስከ ከይተሓዋወሰና፣ ምክንያቱ እዚኣ ቤዝ ኢለ ገይረያ ነይረ ቅድም ንሳ። ኦኬ፣ ከነፅርዮ እሞ ፅፍፍ ዝበለ ክኾነልና። ካብኡ ነቲ ሓንቲ ነቲ ሃይት ክንረኽባ ንኽእል ኢና ማለት እዩ። ኦኬ፣ እዚኣ ቢ ንበላ ወይ ከዓ እታ ሃይት እያ። ንኣብነት ኤ ደሓን ንበላ፣ ምክንያቱ ምስታ ቤዝ ከይተሓዋወሱ። ኦኬ፣ እዚኣ ከዓ ቢ እያ፣ እዚኣ ከዓ ሲ እያ። ሕጂ ኣብዚ ሲን ቢን ኣለውና፣ ንኤ ግን ክንረኽቦ ንኽእል ኢና። ምክንያቱ ኣብ ሓደ ፎርሙላ ክልተ ነገራት እንድሕር ኣለውካ ነቲ ሳልሳይ ክትረኽቦ ትኽእል ኢኻ ማለት እዩ። ሕጂ እንድሕር ንሲ ንኤ ክንረኽቦ ኮይና A square is equals to እንድሕር እዚ ቢ ናብዚ ሰጒግናዮ ዝተደመሮ ስለ ዝነበረ ናብዚ እንድሕር ሰጊሩ እንታይ ይኸውን? ዝጎደሎ ይኸውን ማለት እዩ። C square minus B square ይኸውን ማለት እዩ። ኦኬ፣ ካብኡ እዚ ኣብቲ ሳብጀክት ፎርሙላ ዝብል ኣብ ዝሓለፈ ቪድዮ እዩ ኣሎ። ኣብኡ ከይድኩም ቸክ ክትገብሮ ትኽእሉ፣ ከመይ ጌርካ ሳብጀክት ኦፍ ፎርሙላ ትገብር እዩ። እሱ ይሕግዘካ ማለት እዩ። ኦኬ፣ ካብኡ እንታይ ንገብር? እዚኣ ኤ ኣላትና፣ ነዛ ኤ ነዚ ስኩዌር ክንኣልዮ እንድሕር ኮይና ከዓ እዚ ስኩዌር ዘሎ ነዚ ኣብ ስኩዌር ሩት ንእትዎ ማለት እዩ። እዚ ኤ ኣይኮነን። ኦኬ፣ ሲ እዩ እዚ፣ C square minus B square። ኦኬ፣ ሕጂ ንኤ ክንረኽቦ ንኽእል ኢና፣ ምክንያቱ ነቲ ኤርያ ክንረክብ እንተኮይና እቲ ሃይት ግድን ክንረኽቦ ስለ ዘለና እዚ ማለት እዩ። እዚ ግድን ክንረኽቦ ስለ ዘለና ማለት እዩ። ኦኬ፣ ካብኡ ሕጂ ኣብዚ ሲ ኣለና፣ 5 ሴንቲሜትር እዩ ንፈልጦ ኢና። ኦኬ፣ 5 ስኩዌር ዝጎደሎ። ኦኬ፣ እቲ ቢ ከዓ ንፈልጦ ኢና፣ 4 ሴንቲሜትር እዩ። 4 ስኩዌር። ኦኬ፣ ካብኡ ንኤ ኖርማል ክንረኽቦ ንኽእል ማለት እዩ። ነቲ ኤ ካብኡ ኣብዚኣ ላትና 25፣ እዚኣ ከዓ እንድሕር 4 16 እዩ። እቲ ስኩዌር ሩት ስቲል ኣሎ ምስኦም። ካብኡ እንድሕር ኣጉዲልና 25 ወይ ካልኩሌተር ክትጥቀሙ ትኽእሉ እዮም፣ ዋላ ሓደ ፀገም የብሉን። ካብኡ እቲ 25 ዝጎደሎ 16 እንድሕር ጌርና 9 ይመፅእ ማለት እዩ። A ካብኡ 9 እዩ። ካብኡ 9 መፂልና ኣሎ። ን9 ከዓ ስኩዌር ሩት እንድሕር እቲናዮ ክንደይ መፅእ? ሓደ ቁፅሪ ብገዛ ነብሱ ወይ ካልኩሌተር ክንጥቀም ንኽእል ኢና። ስኩዌር ሩት ኦፍ 9 ከዓ 3 እዩ ማለት እዩ። ኦኬ፣ ኦኬ። ካብኡ እዚኣ ክንደይ ምዃና ፈሊጥና ኣለና። እታ A 3 ሰንቲሜትር ምዃና ፈሊጥና ኣለና። ኦኬ፣ እዚኣ እንድሕር ፈሊጥናያ ብድሕሩ ነቲ ኤርያ ክንረኽቦ ንኽእል ኢና ማለት እዩ። ዋላ ሓደ ቀሊል እዩ። ካብኡ እንታይ ንገብር? ነቲ ሃይት ፈሊጥና ኣለና። ኦኬ፣ ኤርያ እንድሕር ኢልና ቤዝ ናታ 4 እዩ፣ ዝረብሖ 3 እዩ እቲ ሃይት ከዓ ማለት እዩ። ኦኬ፣ ናይዚኣ ሳይድ ኢና ረኺብና ሕጂ ማለት እዚኣ እታ ኣኖውን ነይራ፣ ነዚኣ ረኺብናያ። ኦኬ፣ ካብኡ 2 4 ዝረብሖ 3 12 እዩ። ኦኬ፣ 12 ዝተመቕሎ ንክልተ ከዓ 6 እዩ። 6 ሰንቲሜትር ስኩዌር። ኦኬ፣ እታ መልሲ ሽዑ ረኺብናያ ማለት እዩ። ኦኬ፣ ከምዚ ይመስል ነይሩ። ኣብ ዝመፅእ ግን ብብዝሒ ኣብዚ ፓይታጎራስ ቴረም ክንገብር ኢና። እንተዘይተረዲእኩም ዋላ ሓደ ፀገም የብሉን። ብዛዕባ እቲ ፎርሙላ ግን ኣብቲ ክስታይ ኣለኩም ከመይ ጌርካ ሳብጀክት ኦፍ ፎርሙላ ትቕይር ኣብቲ ዝሓለፈ ቪድዮታት ኣሎ፣ ኣብኡ ቸክ ክትገብርዎ ትኽእሉ ኢኹም። ሳብጀክት ኦፍ ፎርሙላ ዝብል፣ ቼንጂንግ ኦፍ ሳብጀክት ኦፍ ፎርሙላ ዝብል ኣርእስቲ ሂበ ኣለኹ። ብኡ ኢንትግሪኛ ኢልኩም ድሕር ሰርች ኢልኩም ወይ ኣብኡ ከለኹም ኣብቲ ቻነል ኣቲኹም ሰርች ተልኩም ክትረኽብዎ ትኽእሉ ኢኹም ማለት እዩ። ኦኬ፣ ዝኾነ ርእይቶታት ወይ ከዓ ሕቶታት ምስ ዝህልወኩም ኣብ ኮመንት ፀሓፍዎ፣ ነንብቦ ኢና ኩሉ ግዜ። ኣሎ ብዙሕ ሕቶታት ዝፀሓፍኩምለይ ኣሎ ክሰርሓሉ እየ ቪድዮታት። ምክንያቱ ምስቲ ግዜ ገለ ስለ ዘይጥዕም ግን ኣብ በብግዜኡ ቀስ ብቀስ ንኩሉ ክንገብሮ ኢና ማለት እዩ። ኦኬ፣ ሸር፣ ሳብስክራይብ፣ ላይክ ኣይትረስዑ። ናይ ሎማዓንቲ ዝነበረ መደብና ነዚ ይመስል ነይሩ። የቐንየልና። ሰሰናዩ።